ኣብቲ ዘላቶ ገዛውቲ ካብቶም ሓበሻ ኩሎም ኣወዳት ሓንቲ ዘላ ጓል ንሳ ጥራሕ እያ። ሊድያ ትበሃል። ናይ ኩሉ ሰብ ጽባቐ ንዓኣ ኣኪቡ ዝሃባ እዩ ዝመስለላ። ምሽ ሕጂ ጓል 22 ዓመት ኮይና ገና ብንእሽተኣ ኣብ ሃገራ ከላ ዘርኣይ ዝፈትዋ እንዳጎበዘት ምስ መጸት ድማ ኩሉ እዩ ዝምነያ። ነዚ ኣስተብሂላትሉ ኣብ ጥቕሚ እያ ተውዕሎ። ኣብ ሳሎን ብጎቦ ኮይና በብዓይነቱ ዝቐረበቶ ፍሩታታት እንዳበልዐት ትግርኛ ድራማ እንዳረኣየት ከላ ማዕጾ ገዛ ድምጺ ስለ ዝገበረ ተረጋጊኣ ከፊታ ክትጽበዮ ዝጸንሐት ወዲ ስለ ዝኾነ መሪሓቶ ናብ ክሽነ ገጻ ከደት። ኣስቤዛ ከምጽኣላ ልኢኻቶ። ኣብቲ ዝተሓበሮ ቦታ ምስ ኣንበረ ኮፍ በል ክትብሎ እንዳተጸበየ ከሎ የቐንየለይ ክትብል ምስናይ ድሙቕ ፍሽኽታ ኣፋነወቶ። ከም ድሌቱ እንተዝኾንስ እባ ኮፍ ኢሉ ከዕልል እንተዝውዕል ዝሓድር ኣይምጸልአን። ኩሎም እዮም ክላኸፍዋ ዝደልዩ። እንተኾነ ትጥቀመሎም እምበር መን ሓሲብዎም እዩ። ኣብ ዝኾነ ሰዓትን ግዜን ንምንታይ ፍርቂ ለይቲ ኣብ ድቃስ ዘይህሉ ምስ ትድውለሎም ጥብ እዮም ዝብሉ። ነዚ እውን ኣጸቢቓ ፈሊጣ ግርም ገይራ ትምዝምዞም። ናብ ሳሎን ተመሊሳ ድራማኣ ክትቅጽል እንዳበለት ከላ ግና ሞባይላ ድምጺ ገበረት። ጠሚታ እንዳረኣየት ሰምዐት ሸለል ጋበዘታ። እንተኾነ ደጊማ ድምጺ ኣስምዐት። ብናይ ንዕቐት ዓይኒ ክምስታ ርእያ ትም በለት። መበል ሳልሳይ ግዜ ምስ ተደወለ ግና እዞም ኣወዳት ሕሙማት ይመስሉኒ እንዳበለት ተቐብል ኣቢላ። ስምዓኒ እንዶ ሓንሳብ ደዊልካ ዘይኣኽለካ ስቕ ኢልካ ሰብ ተርብሽ ምስ በለቶ ደላይ ሕሱም እንድዩ ተብተብ ክብል ምስ ሰምዐት ስራሕ እየ ዘለኹ ባዕለይ ክምለሰካ እየ ክትብል ቴሌፎን ዓጸወት። እንታይ ኮይኑ ሰብ ገና ዘረባኣ ከይወደአት ከላ ሕጂ እውን ተደወለ። ካልእ እዩ ዝድውል ዘሎ። ዝተማኸሩ ወይ ዝተሓላለዩ ዘምስል ኣታ እዚኸ እንታይ ክብል ደልዩ እንዳበለት ትቕብል ኣቢላ ንሰላምታ ከማን ዕድል ኣይሃበቶን። እንታይ ኾንካ ንስኻኸ ምስ በለቶ ዝጥዕመካ እንተኾይኑ ደሓር ሻሂ ከስትየኪ ምስ በላ ኣይጥዕመንን ኢላ ቴሌፎን ዓጸወት። በቃ ሓደ ካብ ሓደ ዝሕሹ ለዛያት ሻሂ ክነስትየኪ ከምዚ ክንገብረልኪ ጥራሕ ክብሉ ምስ ነብሳ እንዳተዛረበት ናብታ ጠጠው ኣቢላታ ዝነበረት ድራማ ተመልሰት። ባቡር ሒዛ ኣብ ካልእ ከተማ ጸኒሓ ናብ ገዛውታ እንዳተመለሰት ከላ ክተወርድን ክተደይብ ባቡር ደው ምስ በለት ክመጽኣኪ እየ ደሓን ቀሪበ እንዳበለ ሓደ ኣብ ፊታ መጺኡ ኮፍ ድሕሪ ምባል ቁሩብ ኣዕሊሉ ቴሌፎኑ ዓጽዩ በቲ ቤትሮ ኣሕሊፉ ናብ ደገ ከቋምት ጀመረ። ምልኻፍ እንዳ ለሚዳ ክላኸፈኒ እንተበለት ሊድያ ካብታ ዝጥምታ ዝነበረ ከማን ንፈውሲ ማሕላ ቁልሕ ብለን ፍሕትሕታ ኣብዝሐት ወይ ከም ኣብ መንጎ ምስ ተደወለላ ተቐቢላ ድሕሪ ሓደ ክልተ ዝርርብ ቴሌፎና ምስ ዓጸወት ጥምት ኣቢሉ ኣነ ደኣ ሓፍትና ዘይመሰልክኒ ጓል ካልእ ሃገር ዜጋ እንዲኺ መሲልክኒ ምስ በላ ምሽ ዶ ከተመስል እምበር እንዳበለት ብውሽጣ ምሽ ኢላ ትም በለት። ቶማስ ይበሃል ኢሉ ኢዱ ንሰላምታ ሰደደ። ሊድያ ክትብል መለሰት። ጸቡቕ ኢላ ኢሉ ናብ ውራይ ቴሌፎን ምጥዋቕ ኣተወ። በቃ እዚኣ ጥራያ ዝዓይነቱ እንተጠመተቶ እኳ ካብዚኣ ዘረባ ኣይወሰኸን። ጸኒሑ መውረዲቱ ስለ ዝቐረበት ካብቲ መዓጾ ቁሩብ ርሕቕ ኢሉ ስለ ዝነበረ ቅድሚ ደው ምባላ ኣብቲ መዓጾ ክበጽሕ ስለ ዝደለየ በሊ ጽቡቕ ሌላ ክወርድ ኢሉ ብድድ በለ። ብህይወታ ንመጀመርታ ግዜ እዩ ከምዚ ዓይነት ሰብ ዝገጥማ ዘሎ። ኣብ ኣግርሞት ስለ ዝነበረት ኣየቕለበትሉን። መልሳ ከይተጸበየ እውን ናብቲ ዝሓሰቦ ከይዱ ኣይጸንሐትን ባቡር ደው ምስ በለት ወሪዱ ካብቲ እንዳ ባቡር መውጽኢ ደልዩ ቁልሕ ምልሕ እንዳበለ ከሎ ንሳ እውን ወሪዳ ጥምት ኣቢላቶ ስቕ ኢላ መንገዳ ገበረት። እንተኾነ ደድሕሪኣ ክመጽእ ምስ ረኣየት ክትላኸፈኒ ዲኻ ደሊኻ ምስ በለቶ ግልብጥ ኢላ ናይ ድኣ ንኻልእ እንዳበለ ከባቢኡ ድሕሪ ምዕዛብ ንኡ ምዃና ስለ ዘረጋገጸ መን ስለ ዝኾንኪ ከመይ ዲኺ ነብስኺ ትሓስብያ በዚ ሓሳብ ናብዚ ገጹ ይኸይድ ኣሎ። መውጽኢ እዩ ማለት ኢሉ ኸኣ ምስ ሰበይ ይኸይድ ኣለኹ ምስ በላ፣ ቁጽሪ ቴሌፎን ደሊኻ ኣብ ዘይመወዳድርትካ ወሪድካ ከይትኮን እምበር ምስ በለቶ፣ ኣነ ይመስለኒ ተፋኒኪ ቅድመኺ ወሪደ ምስ በላ፣ ይኹነልካ ኢላ መንገዳ ገበረት። ኣብቲ ኣውቶቡስ ትሕዘሉ ፌርማታ ደው ኢላ ከላ እውን ቴሌፎን ክጣወቕ ጸኒሑ ዝደለየ ኣንፈት ግዲ ረኺቡ ኮይኑ ናብኣ ገጹ ክመጽእ ምስ ረኣየት ኢለ እንዴ እዋይ ኣወዳት ዝብሎምሲ ስርሑ ገዲፉ ዘብዘብ። ሕጂ እንታይ ገደሾ ቁጽሪ ቴሌፎን ክሓብኒ ዘይብለኒ። ምስ ነብሳ እንዳኣለለት ኮላ ኣብ ጎና መጺኡ ደው በለ። ኢዳ ኣጣሚራ ብጎቦ ዓይና ጠሚታ ስቕ በለት። ንሱን ክዛረብ ኣይተሰምዐን። ብከምኣ ቁጽሪ 34 ናብ ገዛውታ ትኸይድ ኣውቶቡስ ስለ ዝመጸት ክድይብ ኢላ ብግስ ምስ በለት፣ ንሱን ብግስ ክብል ስለ ዝረኣየት፣ ኣታ ሓወይ ስራሕ የብልካ እንዲ ደድሕረይ ዘብዘብ ትብል እንታይ ደኣ ደሊኻ ምስ በለቶ፣ ኣሕልፍ ንግዳ ብምባል ደፊእዋ ንውሽጢ ገጹ ኣትዩ ጸጉሪ ሒዙ ኣብ ማእከል ከባቢ ኮፍ በለ። ሓደ ኮፍ መበሊ ነጢራ ኣብ ቅድሚኡ ኮፍ በለት። ይሕማ ይመስለን እዛ ጓል እንዳበለ ጽባቐ ናይቲ ከተማ እንዳስተማቐረ መንገዱ ገበረ። ንሳ ግና ኣየ ወዳስ ኢሎሞ ትብል ነበረት። ኣብ ዝኸደቶ ስለ ዝላኸፍዋ ብኸመይ ኣነዙን ደምዲማቶ። ድሕሪ ናይ 15 ደቓይቕ ጉዕዞ ናይ ደው መበሊ ምልክት ጠዊቓ ምስ ወረደት ደድሕሪኣ ወረደ። ኣንታ ሓወይ ክሳብ ኣብ መደቀሲ ክፍለይ ዝኣቱ ዳኣ ትጽበ ዘለኻ? እንታይ ጸገምካ ደድሕረይ ዘብዘብ ዘብለካ ዘሎ ምስ በለቶ፣ ኣታ ንስኺ ሓንቲ ዲኺ? እዚ ገዛውቲ ንመን ኢኺ ድዩ ዝብጽሓኪ? እንታይ ኢኺ 10 ግዜ ደድሕረይ ትብሊ? እንታይ ርኢልኪ እሞ ደድሕረኺ ክኸይድ ምስ በላ፣ ክትድነቕ እምበር ከምዚ ክትበሃል ኣጋጢማ ስለ ዘይፈልጥ፣ ምሽ ዶ? እሞ የለን። ቁጽሪ ቴሌፎን ዲኻ ደሊኻ? ኣይትሕሰቡ። ስራሕካ ግዳ ዘይትገብር፣ ኣብ ዘይመውረዲትካ ወሪድካ ሓነን ትብል እንዳጸርጸረት መንገዳ ጀመረት። ሞባይሉ ድሕሪ ምጥዋቕ ንሱ እንተበገሰ፣ እንተኾነ በቲ ንሳ ትኸዶ ዘላ ስለ ዝሓበረቶ እታ ማፕ፣ ኣታ ደድሕሪኣ ዝኸይድ ዘለኹ ክመስለ እንታይ መዓት እዩ እንዳበለ ከሎ፣ ንድሕሪት ግልጽ ኢላ፣ ሕጅስ ኣደንጊጽካኒ። ናይ ብልቢ ንሓንቲ ጓል ቁጽሪ ቴሌፎን ንምቕባል ማዕረ ክንድዚ ትፈርሕ? ሓራይ ወይ ኑኑ እንድያ ክትብለካ። ካብኡ ሓሊፋ እንታይ ዶ ክትገብረካ እያ? ምስ በለቶ፣ ኣቲ ንስኺ ጥዕና ይጎድለኪ ድዩ? ኣነ ናብ እንዳ ዓርከይ ዝኸይድ ዘለኹ። ሕጂ ኸ ተዋሒጥልኪ ዶ? እሞ ስቕ ኢልና ዶ መመንገድና ንግበር? ምስ በላ፣ እዛ ሽጣራ ደኣ ንፈልጣ እንዲና እንዳበለት ምስ ነብሳ፣ ናብ መን ዓርክኻ? ምስ በለቶ፣ ናብ ኣቤል። ግዳ ኣብዚ እንተኾይኑ ገዛውትኺ ገዝኡ ትፈልጥያ ዶ ትኾኒ? ምስ በላ፣ ኣቤል ምስ በለ ብስክፍታ ሕፍረትን ድንን ኣብዝሐት። እንታይ ድንን ትብሊ? ጽብቕቲ ስለ ዝኾንኩ ማንም እዩ ዝብሕገኒ ኢልኪ ጠራዕራዕ ክትብሊ ከም ዝጸናሕኪ መኣስ ጠፊእኒ። ሓቀይ ትፈልጥዮ ኢኺ? ምስ በላ፣ እወ ኢላ ዘረባ ከየብዝሐት መሪሓቶ ኣብቲ ጎደና ምስ በጽሐት፣ ድሕሪ ሽዱሽተ ሸውዓተ ገዛ ክጸንሓካ እዩ ቻው፣ ኣነ ኣብዚ ገዛ ኢላ እንዳጎየት ናብ ገዛ ኣተወት። ኣላ ኣዋልድ ኢሎሞ እንዳበለ ናብቲ እንዳ ዓርኩ ከይዱ ዘጋጠሞ ምስ ነገሮ፣ ኣታ እታ ኣጸሊላትኒ ዝብለካ ጓል ኣይ ንሳ እንድያ ግዲ ምስ በለ ኣቤል፣ እዚኣስ ትትረፈካ፣ ታኽ ክተብለካ እያ፣ መልክዕ ጥራይ እያ። ኣብ ኤሮጳ መልክዕን ጥራይ እንታይ ክትገብሮ ኢኻ? ትትረፈካ ዝዓርከይ፣ እንተለካ ገለስ ተሓበና ግዳ እንዳበለ ኣዕሚቑ ኣስተንፈሰ። ኣበይ ክገድፋ ደኣ? ሓንቲ መዓልቲ እንተሰለጠኒ ከመይ ድየ ዘብዘብ ዝብል ዘለኹ? ግድን ከርግጸ እንዳበለ ናብቲ ፍሪጅ ገጹ ተበገሰ።